ሰላም ኣብ መላእ ዓለም ዘለኹም ክብራት ሕዋት ሰላም እግዚኣብሔር ምሳኹም ይኹን። ናይ ሎም መዓንቲ ብሓንሳብ ኬና ንሰርሖ እምበኣር ክትፈትውዎ ተስፋ እንዳገበርኩ ቅድሚ ናኦም ግን እቶም ሓደሽ ኣብ ዘለኹም ላይክ ሳብስክራይብ ኮመንት እንዳገበርኩም ንዚ መዓልታዊ ሒዘ ዝመፅእ ቪድዮታት ተኸፈልቲ ክትኮኑ ብክብሪ ዕድመኩም። እቶም ምሳይ ዝፀናኹም ከዓ ከም ቀደምኩም ምትብባዕኹም ኣይፈልየኒ። እዚ ቪድዮ ላይክ ጀምርዎ። ናይ ሎም መዓንቲ ብሓንሳብ ኬና ንሰርሖ እምበኣር ክብራት ሕዋተይ ብጣዕሚ ብዘይቀልዓሎም ማለት እዩ። ንዚኣ በቃ ኣፈይ መሊእ ተዛረብ ኩላሲ ዝኸፍክፍ ዘይተብር ቅጫ ማለት እዩ። ብጣዕሚ እተን ትጥዕምኣ ትጥዕማ ኢኸን ትፈልጣኣ ማለት እዩ። እተን ዘይትጥቀማላ ግን ተጠቐማላ። ክቡራት ሕዋተይ ብጣዕሚ ኩሉ ግዜ ወይ ገዓት ክንበልዕ ከለና ወይ ከዓኒ ቅጫ ፍትፍት ክንበልዕ ከለና ብጠስምሲ ይኸብደና እንዲሁ ምስቲ ርግኦ ብፍላይ ትርግኦ ስብሒ ውሕድ ዝበለ 1.5 ካብቲ 3.5 ንጥቀም 1.5 ተተጠቒምና ፅቡቕ። ምክንያቱ ስብሒ ዘለዎ ተኮይኑ ምስቲ ቅጫ ብፍላይ ናይ ጥዕና ዘይኮነ ሓሩጭ ንጥቀም ተኮይና ምስቲ ርግኦ ተሓዊሱ ብጣዕሚ እዩ ዝኸብደና ማለት እዩ። ከምኡ በሊዕና ከዓ ብጣዕሚ ንሃላኽ ክንከውን ንክእል ኣለና ማለት እዩ። እዚኣ ግን ብጣዕሚ ፅብቕቲ ዝኾነት ሕጂ ክልተ ኢና ክንሰንክት ክልተ ቅጫ ግብረ ኣቢልና እቲ ሓሩጭ ጥራይ ዘይኮነ ክቡራት ሕዋተይ ጠስሚ እውን ገለ ዓይነት ዝኾነ ጠስሚ እዩ። ጣዕሚ የላ ሓንቲ ሓፍትና ሂባትኒ ናይ ኡጋንዳ እንድዩ ኡጋንዳ ዘለኹን ተዓዲልክን ብእውነት ብጣዕሚ ክፅብቕ መዓት ኣነ ጠስሚ ናይ ዝዓዲ ብጣዕሚ እንደ ዝፈትዎ ብጣዕሚ እዩ ፅቡቕ እቲአነ ኩሉ ግዜ ዘርእየክን ማለት እዩ። እቲያ ጠስሚ ክብር ኢለያ ግን ፈኩስ እዩ ዕሩይ ከቢድ ኣይኮነን። እቲ ጠስሚ ብጣዕሚ ፅቡቕ እዩ ግን ናይ ኡጋንዳ ብወረቕ ጥራይ ነይረ በቃ ጠስሞም ክፅብቕ መዓት እዩ። በዓል ከንያ በዓል ኡጋንዳ ዓዲ ጠስምን ዓዲ ፀባን እንድዩ ሕጂ ብጣዕሚ ክጥዕም መዓት እዩ እቲ ጠስሚ ማለት እዩ። እዚ ሓሩጭ ሕጂ ክትሪእዎ ጥራይ ክተብሎ ከለኻሲ ከምዚ ጌርካ ከተቆምጦ ከለኻ ጥራይ ንባዕሉ በቃ ክፈኩስ መዓት እዩ። ሓዋዊሰ ብዙሕ ነገር ኣርእየኩም ኣለኹ እየ ናይ ቅጫ ንሱ እውን ካብቲ ናይ ጥዕና ሓዊስና ማለት እዩ። እዚኣ ግን እንታይ ጥራይ ዝጥቀመላ ዘለኹ ዝኾነ ሕዋስ ዝበሃል ዘይብላ ናይ ስገም ሓሩጭ እያ። ክቡራት ሕዋተይ እተን ዘይትጥዕምኣ ጣዓምኣ ከምዚኣ ጌርክ ንፈትንኣ ብእውነት ክፈኩስ መዓት እዩ። ስገምሲ ማዕረ ክንድዚ እንደ ልክዕ ከምዚ ጥሕኒ ከምዚ ጥሕሎ ክትበልዕ ከለኻ ኢትናቱ ምፍካሱ ማለት እዩ። ጥሕንሲ ሓሩጭ ናይ ጥሕኒ ብጣዕሚ ፈኪስ እዩ። ስገም ብሓፈሻ ንጥዕናና ኣዝዩ ፅቡቕ ዝኾነ ከም ዝበልኩኹም ካብዚ ማስቲካታት ውፅእ ኢልና ካብዚ ፊኖታት ንገዓት ዶ ንቅጫ ዶ ከምዚ ክብር ኣቢልና ጣፍ ተሓዊስና ኣለኻ ፅቡቕ ምስ ጣፍ ሓዊሰ ከዓ ፈቲንየ ኣለኹ። ሎም መዓልቲ ግን ፊን የቢልኒ ከምዚ በቃ እስኪ ኣብ ከሎ በይነ ዝሰርሕ በይንኹም ጌር ሓደ ግዜ ክሰርሕ እሞ ብጣዕሚ እዩ ጥዑም ኮይኑ ዝረኽቦ ማለት ልዕሊ ምጥዓሙ ከዓ ናይ ጥዕና በሊዕኻ ዋላ ሓደ ይከብድኒ ቅጫ ፍትስ ወዲያ በሊዐስ ዋላ እንታይ ኢኻ ትብል። ምዚ ሕጂ ዘለኽዎ ከዓ ሓሩጭ እንዳመረፅካ ድዩ መግብኻ እንዳመረፅካ ድዩ ምክንያቱ በሊዐ ክብድ ስለ ዝብለኒ ብጣዕሚ እየ ዝጥንቀቕ ማለት እዩ። ኣይሓቅቕን እዩ ክሓቀልና ስለ ዘይክእል ቀልጢፍካ ሓቅቕ ዝኽእል ተተመገብና ተመራፂ ማለት እዩ። ከምዛ ትሪእዋ ዘለኹም መጎጎና ምልእ ኣቢልና ሕጂ ርቕቕ ዝበለ እንደገና እንታይ ገይረ ክሓስዮ ከለኹ እቲ ቪድዮ ንዓኹም ንኸይሕዘኩም ተዘይኮይኑ ፅቡቕ ጌር ሕስ የብለ ምሕሳ ይደሊ እየ ስገም ልክዕ ከምዚ ጎጎ ጌርና ንሓስዮ ምሻሎ ፅቡቕ ጌርና ንሓስዮ ዳሕራይ ግን ምስ ቅጫ ፍትፍት ልምልም ዝበለ ክኾነልና ምንታን ቅጥን ዝበለ ክንገብሮ ኣለና እቲ ቢሑቕናቱ ማለት እዩ። ቀዳመይቲ ቅጫና ከምዛ ትሪእዋ ዘለኹም ርቕቕ ዝበለት እያ በቃ ከምዚ ክልስልስ መዓት ዋላ ብከሎ ጥራይ ክትበልዖ ከለኻ ክልስልስ መዓት እዩ ማለት እዩ። ሕጂ ከምዚ ትሪእዎ ዘለኹም እቲ ቪድዮ ንከይነውሓኩም ጥራይ ላይክ ከዓ ክቡራት ሕዋተይ ኣይ ትረስዑ ክትኣቱ ከለኹም ላይክ ግበርሉ እዚ ቪድዮ ምክንያቱ
معاتاو يا فيديو حيزاز مصكم معاتاو حيزاز مص እንደገና مز حج زلهو قد نسابورت مالتي تحيزاز مص حما ነገራት አይኮነን እዩ ናይ መግብና ናይ ጥዕና ከመይ ጌርና ዝተፈላለዩ ሒዘልኩም ዝመጽ ስለዚ ፍላይ ተንደቁ ንስትዮ ነብሰ ጸርኩንካ ቪዲዮ ክሰርሕ ኤዲት ክትገብር ትፈልጡ ኢኽን ማዕረኽ እንደ ከቢር ምዃኑ ማለት ስለዚ ላይክ ምግባር ከዓ ፍሪኡ ላይክ ግበራሉ እዚ ቪዲዮ ዘንሕዋተይ ማዕረይ ኣይትረስዓ ካብ ምርሳዕ ተዘኪሩ እንዳፈለጥክን ከም ዘይትብላ ጽቡቅ ጌር ይፈልጥ እንዴ كذكركني لهم إذا تسمي بزي أعمل أبي عند هباتني قعدت فتينيه قعدت بطعمي كطعم معاثيو عند جرقة مسكت عفت فت واو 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 زخني وحله بطعمي أكل على ساون بقى ننزبل بونت أنا زت أسمي بطعم بفقر نديز فوتو ولا خاب قومت هيزة ولا تاسمي زت كمال أنا إذا عدبتو كابزبل بقى كبارين جن يقعدلنا مقدار واقع سلز كبر هجي أبزي حياتي تاسم غير يزلهم تري وزلهم نغلته كجاي خمالي صب غيرنا فكر بلينا كان زي أكبر بيلنا ندقنا نعانا روقنا أكبر بربنا ووعي خلا شو شيء يزي بلازلهم كافت مكوكوز مسالس كرس سبيلنا ناقول نقبره مالتي تتاسم وعيتي كا غيرنا حجابزي حسي موبايل كده ليرناي صب غيرنا مالتي كم تري وزلهم دا كبرنا كيمزي أكبر بيلنا صب غيرنا أوها هيدنا نورس هنتقامل نخيل ولاون تمرت توعلنا ديو على حدا جزي قصراتات ديو سراح توعلنا ديو بدعمي خانتاي زبال تخون كنزي أكبر عبيلنا سروح مقبي حاكتولو تخيل نزي مالتيو كبرات حواتي زي أكرنا نتقامل لا زين حواتي معاري كم كيار تخونني حدا جزي كيم زي أتري وازل لهم جيرها أبزي أقرب ببيلي اللهم بوعيتا تدلينا مس بنا تدلينا مش شهي مش هذا قنت عم حكي دحان تنبون تفتو مسبون تقبروا تقوليهم مش هتدلنا جيرنا رجوع وسنا رجوع زي تقوم الحجان كل جزء بزجزا كم زي سبح زي بلو نفسي أزت كمان بصحتي جزء هذا نتحمشته قالوا نايت الناس هنا رجوع كمان مستاتينا نتكم كم زي أكبر بيلنا زن حواتي تع نبلا بحنساب كينا عندنا سريحنا وبحنساب كينا نقدم بولو ندور كي زم حواتي مسفغري نحاد زبل كايو نقول آخرين ما نقدم بولو واو بونت بتعني بزيك العالم أنا 110 كمان زيادة يهبا مالتي بزخان لو ما أنت زيك أخلنيو نصبح بخالد في استخسار من لسكم سلاما تعلم أبو بزلهم سسنايو